እቲ መዝሙር ናይቲ ዳሕሮት እቶም ደቅና ክዝምርዎ ዝጸንሑ ኩሉ ናይ ምስጋና እዩ፣ ናይ ሓጎስ እዩ ነይሩ። ልበይ ሓጎስ መሊኡ ኣሰይ ኣሰይ ኩልና ጸኒሖም። ከምኡ ዲና? ከምኡ ዲና? ወላ እንተቆረረና ከምኡ እዩ፣ ኣይኮነን ድዩ? ወላ ብቁሪ ሕጉሳት ኢና፣ ኣይኮነን ድዩ? ኩሉ ሳዕ እንታይ ይግበሩ እዩ? ብጎይታ ኩሉ ሳዕ ተሓጎሱ። ውዒልና ንሕጎስ፣ ቆሪርና ንሕጎስ። ካብታ ፍቕሪ ጎይታ ኸዓ እንታይ ኢሉ? ዝፈልየና የለን ኢሉ። ጥሜት ዶ፣ ዕርቃን ዶ፣ ወላ ቁሪ እንተኾነ ማለት እዩ። ጎይታ ይባረኽ። ክንጽሊ ኢና። ኣምላኽና እግዚኣብሔር፣ ኣብ ማእኸልና ስለ ዘለኻ ነመስግነካ ኣሎና። ክነገልግለካን፣ እወ ኣምላኽ፣ ክንዝምረልካን ክነምልኸካን ጸኒሕና። ሕጂ ድማ እግዚኣብሔር ኣምላኽ፣ ከምቲ ንጴጥሮስ ዝበልካዮ፣ ስጋን ደምን ኣይገለጸልካን ተባሂሉ እግዚኣብሔር ከም ዝበልካዮ፣ እቲ ካብ ሰማይ ዝኾነ ቃልካ ይምጽኣና። ናይ ስጋን ናይ ደምን ነገር ኩሉ ይተሓባእ ብኢየሱስ ስም። ኣሜን። ክብሪ ንኣምላኽ ይኹን። ካብ ኣጣቓዕኹም ጽቡቕ ጌርኩም በል ግበርዋ። ሓደ ሎም መዓልቲ ንግሆ ይስማዕ ይኸውን ተስፋ ገብር። ሬድዮ ኣብዚ ኣብ ዘለኹ ዓው እዩ ዝብል፣ ኣብ ድሕሪት እንድዒ። ኣብቲ ናይ ሬድዮ ፕሮግራም ናይ ሎም መዓልቲ ናይ ቢቢሲ ሲ፣ ሓደ ቴሪ ዋይት ዝበሃል ቅድሚ 5 ዓመት ኣብ ቤሩት ተኣሲሩ ነይሩ። ማለት እዚኦም ጨውዮምዎ ን5 ዓመት ኣብ ሓንቲ ገዛ ዓጽዮምዎ። ሰብ ኣይረክብን፣ ምስቶም ዋርድያታት ኣይዘራረብን። መጽሓፍ፣ ፒሮ፣ ወረቐት ዝበሃል የለን። በቃ ንበይኑ ኣብ ዕጹው ገዛ ምስ ካልኦት እሱራት እውን ኣይሕውስዎን። እንግሊዛዊ እዩ፣ ካብዚ ዓዲ እዩ። ሕጂ ተሓቶ ነይራ፣ እዚ 5 ዓመት ከመይ ከም ዝሓለፎ። ብጣዕሚ ከቢድ እዩ፣ ኣብቲ ናቱ ኩነታት ኣቲኻ ክትሪኦ ከለኻ እቲ ነገር ማለት እዩ። ንሱ ግን ካብቲ ዝገርመኩም ኣማናይ እዩ ነይሩ። ኣብኡ ኮይኑ ፒሮን ወረቐትን ከይሓዘ ማለት እዩ። ዘዛርቦ ሰብ ዘይብሉ ብኣእምሮኡ ጥራይ ብምሕሳብ መጽሓፍ ጽሒፉ። ኣእምሮኡ ተጠቒሙ ማለት እዩ። ግጥሚ ድማ እዩ። መጽሓፍ ክብለኩም ከለኹ ዘኪርካ ዘኻኺርካ ምስ ወጻእካ ክትገብሮ ትኽእል ነገር እዩ። እዚ ግን ግጥሚ፣ ብግጥሚ መጽሓፍ ጽሒፉ። ካብ ተፈትሐ 25 ዓመት ገይሩ፣ ሕጂ ሎሚ ናይ 25 ዓመት ናይቲ ምውጽኡ ገይሩ ነታ መጽሓፍ ሓቲምዋ ማለት እዩ። ሕጂ ክትሓቶ ብዙሕ ሕቶታት ሓቲታቶ፣ ከመይ ትሕልፎ፣ ከመይ፣ ግን ዝገርመኩም ኣብቲ ቤት እቲ ኮይኑ ነጻ ሰብ ነይሩ። ኣብቲ ከምኡ ዓይነት ኩነታት ኮይኑ ሲ በቲ ናይ ኣእምሮኡ ሓይሊ ግን ኣብኡ ኣይነበረን። ይወጽእ ኢሉ፣ ካብቲ ቦታስ ይወጽእ ብኣእምሮይ ኢሉ፣ ናብ ስድራይ ይኸይድ ኢሉ፣ ኣብቲ ምስ ስድራይ ክኾን ከለኹ ዝገብሮ ነገራት ይዝክሮ ኢሉ፣ በቃ ኣብኡ ምስኦም ከም ዘለኹ ኮይኑ ይስምዓኒ ኢሉ። ምስ ደቁ፣ ምስ ሰበይቱ ዘዕልሎ፣ ምስ ብጾቱ ዘዕልሎ፣ ንኡ ጥራይ ይሓስቦ። ስለዚ ክምለስ ከለኹ ኢሉ፣ ወጺኤ ከም ዝጸናሕኩ ኮይኑ ይስምዓኒ ኢሉ። ብፍላይ ሰንበት ሰንበት ድማ ኢሉ፣ ቸርች ይኸይድ ኢሉ። ቸርች ከም ዝኸደ ኮይኑ ካብ ኣእምሮ ወጽእ ማለት እዩ። እቲ ቀደም ክኸዶ ከሎ ዝገብሮ ዝነበረ። እቲ ዝተዘመረ መዝሙር ይዝምሮ ኢሉ። እቲ ጸሎት ይጽልዮ ኢሉ። እቲ ስብከት ድማ ይሰምዖ ኮፍ ኢለ ኢሉ። ዳሕራይ መወዳእታ ድማ ካብ ቸርች ከም ዝተፋነወ ኮይኑ ሰላም ሰላም ኢሉ ድማ ምለስ። ስለዚ ቸርች ወጺኡ ከም ዝነበረ ድማ ገይሩ ይሓስብ ማለት እዩ። ከምኡ እንዳበለ እቲ ግዜ፣ እቲ 5 ዓመት ኣሕሊፍዎ። ብዙሕ ግዜ ኢሉ፣ እዚ ከምዚ ሞክ ዴዝ ዝብልዎ ኣሎ። ክንቀትለካ ኢና፣ ሎሚ መወዳእታኻ እዩ ኢሎም ወስድዎ። ዓይኒ ዕምት ኣቢሎም ሽጉጥ በስታት ይገብሩሉ። ሽዑ እንታይ ትደሊ ብልዎ። በቃ ተኺልኩም ወረቐት ንስድራይ ጥራይ ክጽሕፍ ይብሎም፣ ኣፍቅዱለይ። ብድሕሪኡ ግን ዓው ኢሉ፣ "ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ" ይብል። ፈሊጦም ቋዕ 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 ኣብልሉ። ብዙሕ ግዜ ከምኡ ዓይነት ፈተናታት ድማ ይሕልፍ ነይሩ። ክቡራት ኣሕዋተይ፣ እቲ ከምዚ ክንእከብ ከለና፣ እቲ ዝዝረብ ዝዝመር ኩሉ እንተ ደኣ ዋህሊልናዮ፣ ይጠቅም እዩ ማለት እዩ። ይጠቅም እዩ ማለት እዩ። ስለዚ ከም ኣመል ዘይኮነሲ ብርድኢት ክንገብሮ ከለና ነገራት ዝበለጸ እዩ። ክብሪ ንኣምላኽ ይኹን። ሕጂ ወፂኡ መፅሓፉ ፅሒፉ ፅቡቕ ናብራ ይነብር ኣሎ። ትንቢት ኢሳያስ ምዕራፍ 60 ፍቕዲ 1 ክነንብብ ኢና። ኣብ ትንቢት ኢሳያስ ምዕራፍ 60 ፍቕዲ 1፣ ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እዩ እሞ፣ ተንስኢ ብርሂ ይብል። ኣሜን። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እዩ እሞ፣ ተንስኢ ብርሂ። I don't know፣ ኣይንፈልጥን ከመይ ዓይነት ኩነታት ከም ዘለኹም። ግን እስራኤላውያን ብፍላይ ኣብዚ ግዜ እዚ ኣብ ትሕቲ ምርኮ ዝነብሩሉ ዘመን እዩ ነይሩ። ኩሉ ነገሮም ተወሲዱ፣ ንሳቶም እውን ካብ ዓዶም ብስደትን ብምርኮን ተፈልዮም፣ ብልቦም ንዓዶም እንዳሓሰቡ ንየሩሳሌም ኣብ ትሕቲ ምርኮ ኮይኖም ዝነበረሉ ግዜ እዩ ነይሩ። ዳሕራይ እዚ ቃል እዚ መጺኡ ማለት እዩ። ካብ በበል 50 ኣቢሉ ናይ ምምላሶም ግዜ ቀሪቡ ማለት እዩ። ጎይታ ክእክቦም ክደሊ ከሎ ዝኾነ ቃል እዩ። ፍቓድ ኣምላኽ እንታይ እዩ ተኢልና ብዓቢኡ ክንሪኦ ኢና። ምትንሳእን ምብራህን እዩ። ብርሃን እዩ። ክንትንስእን ክነብርህን ከም ዝግባኣና ይዛረበና። ኣብ 62 እውን ተመሳሳሊ ቃል ኣለና፣ ንየሩሳሌም ዝብሎ፣ "ጽድቃ ከም ድሙቕ ብርሃን፣ ምድሓና ኸኣ ከም ሃልሃልታ ፋና ማሕ ክሳዕ ዝብል፣ ስለ ጽዮን ስቕ ኣይክብልን፣ ስለ የሩሳሌም ድማ ኣይክዓርፍን እየ" ኢሉ። ጽድቃ ክሳዕ ዝኸውን ኢሉ፣ ክሳዕ ዝወጽእ፣ ኣዝዩ ኸኣ ማሕ ክሳዕ ዝብል ኢልዎ። ኣዝዩ ክሳዕ ዝደምቕ ማለት እዩ። ስለዚ እቲ ዝነበረሉ ኩነታት ከምኡ ኣይነበረን። ኣብ ምዕራፍ 59 ገጽና ተመሊስና ተሪእናዮ፣ ብሰሪ ሓጢኣቶም እግዚኣብሔር ዝገደፈሎም እዋን እዩ ነይሩ። ንምርኮ ባቢሎናውያን መጺኦም ንክወስድዎም ኣሕሊፉ ዝሃቦም ግዜ እዩ ነይሩ። እንተ ደኣ እቲ ምዕራፍ ሪእኩሞም 59፣ "እንሆ ኢድ እግዚኣብሔር ምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጸንዖን እዩ። ግናኸ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረብ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዝሓብኣልኩም ሓጢኣትኩም እዩ" ኢልዎም። ኣብ ቁጽሪ 9 ድማ እንታይ ኢሉ? "ስለዚ ቅንዕና ካባና ረሓቐ፣ ጽድቂ እውን ኣየርከበናን እዩ። ንብርሃን ንጽበ፣ እንሆ ኸኣ ጸልማትን፣ ንድሙቕ ብርሃን ንጽበ፣ ግናኸ ብጸልማት ኢና ንመላለስ ዘለና። ከም ዕዉራት ንመንደቕ ሃሰስ ንብሎ፣ እወ፣ ከምቶም ዓይኒ ዘይብሎም ሃሰስ ንብል ኣሎና። ቀትሪ ኸሎስ ከም ብግዜ ጽልግልግታ ደርገፍገፍ ንብል። ምስ ምሉእ ሓይልና ከም ምዉታት ኮንና" ኢሉ ይዛረብ። ዝጸልመቶም ግዜ እዩ ነይሩ ማለት እዩ። ኣዝዮም ዝተሸገሩሉ ግዜ። እቲ ሓጢኣት ካብ መንጎኦምን ኣብ መንጎ እግዚኣብሔርን ኣትዩ ፈላልይዎም። ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጻንዖን ኢልዎም። ግን ከይሰምዓኩም ዝገብረኩም ዘሎ ኣብ መንጎኹምን ኣብ መንጎኡን ዝፈላልየኩም እንታይ እዩ? ሓጢኣት እዩ ኢልዎም። ስለዚ እቲ ዝዓበየ ጸልማት እንታይ እዩ ማለት እዩ? ሓጢኣት እዩ። ኣብ መንጎ ኣዳምን ኣብ መንጎ እግዚኣብሔርን ቅሉዕ ዝኾነ ርክብ ነይረ፣ ኣይኮነን ድዩ? እንስሳታት ምስ ፈጠረ፣ "ንዓስኪ ኣዳም ወደይ" ይብሎ። "መን ትብሎ ነዚ?" ይብሎ። "ኣንበሳ" ይብሎ። "መን ትብሎ ነዚ ኸ?" ከምዚ። ጽቡቕ ርክብ እዩ ነይሮም። ጥራዩ ከም ዝነበረ ከማን ኣይርድኦን እዩ ነይሩ። ንሄዋን እውን ከምኡ ምስ ፈጠረሉ ማለት እዩ። እቲ ሪሌሽን፣ እቲ ርክብ ነጻ ዝኾነ፣ ብሩህ ዝኾነ እዩ ነይሩ። ሓጢኣት ምስ ኮነ ግን ከምኡ ዶ ቀጺሉ እዩ? ተፈላልዮም። እቲ ሓደ ክሕባእ፣ እቲ ሓደ ክጽውዕ፣ ኣብ መንጎ ምፍልላይ መጺኡ። ስለዚ ከም ቀደሙ ኣዳም ናብ ብርሃን ክወጽእ ኣይደፈረን። እንታይ ክሓሪ ጀሚሩ? ጸልማት ዝሕባኣሉ ነገር፣ ዝኽወለሉ ነገር፣ ሓፍረቱ ተራእይዎ፣ ሓፍረቱ ዕርቃኑ ተራእይዎ፣ ከምኡ ዘይነበረ ነገር እኳ እዩ። ስለዚ ክሕባእ፣ ክሽጎጥ፣ ገለ ከላግብ ኣብ ጻዕሪ ኣትዩ። ፍቓድ ኣምላኽ ግን ከምኡ ኣይኮነን። መን ደኣ እዩ ፈልይዎም እንተኢልና፣ ሕጂ ሓጢኣት ብምእታው ግን እቲ ርክብ እቲ እንታይ ኮይኑ ማለት እዩ? ኣብ ክልተ ተፈልዩ። ስለዚ ከምኡ እንዳበልና እንተቐጺልና፣ እቲ ሓጢኣት እንዳ መንጎ እግዚኣብሔር ናብ መንጎ ሰብ እንዳኣተወ ብዙሕ ነገር የበላሹ ነይሩ ማለት እዩ። ኣብዚ ቦታ እዚ እውን ከም ዝረኣናዮ፣ ስለዚ ቅንዕና ካባና ረሓቐ፣ ጽድቂ እውን ኣየርከበናን እዩ። ንብርሃን ንጽበ፣ እንሆ ኸኣ ጸልማትን፣ ንድሙቕ ብርሃን ንጽበ፣ ግናኸ ብጸልማት ኢና ንመላለስ ዘሎና ኢሉ። ነገሮም ኩሉ ጸልሚቱ፣ ተስፋኦም ኩሉ ጸልሚቱ። ኣዒንቲ ከለዎምሲ ኣይርእዩን። ሃሰስ ንብል ኣለና ኢሉ። ከም ዕዉራት ንመንደቕ ሃሰስ ንብሎ፣ እወ፣ ከምቶም ዓይኒ ዘይብሎም ሃሰስ ንብል ኣለና ኢሉ። እዞም ሰባት እዚኣቶም ኣዒንቲ እኮ ኣለዎም እዩ፣ ዝርኢ እኳ እዮም። ግን መእተዊኦም መውፅኦም ጨኒቕዎም፣ ሃሰስ ንብል ኣለና ኢሉ፣ ከም ዕዉራት ኮይንና ኢሉ። ዳሕራይ ግን ኣብዚ ኩነታት እዚ እምበኣር እግዚኣብሔር ክዛረቦም ጀሚሩ። ሕጂ ብርሃንኩም፣ ብርሃን መጺኡ፣ ክብሪ እግዚኣብሔር ከዓ ወፂኡልኪ እሞ ተንስእ ብርሂ ኢሎም ሽዑ። እግዚኣብሔር ማንም ሰብ ኣብ ጸልማት ክነብር ኣይደልን እዩ። ካብ ብርሃን፣ ኣብቲ ጸልማት እንታይ ኢሉ? ብርሃን ይኹን ኢሉ። ኣብቲ ጸልማት እኳ እዩ ብርሃን ይኹን ኢሉ። ዓቢ ፍልልይ ዘለዎም። ሎም መዓልቲ ንሪኦ ብዛዕባ ብርሃን እንድዩ። ኣብ መንጎ ብርሃንን ጸልማትን ኣዝዩ ዘይጋጠም ዓቢ ፍልልይ እዩ ዘሎ። ቃል ኣምላኽ ኣጸቢቑ ዘረዳእና እንተሎ እዚ ካብቲ መጀመርያ ጀሚሩ ማለት እዩ። እግዚኣብሔር ብመጀመርያ እንታይ ኢሉ? ሰማይን ምድርን ምስ ፈጠረ፣ ድሕሪኡ ኣብ ዘፍጥረት 1 ካብ 2 ጀሚሩ ኣብ ዘሎ፣ እቲ መንፈስ ኣምላኽ፣ ጸልማት ከኣ ኣብ ልዕሊ መዓሙቕ ነበረ ኢሉ። ምድሪ ድማ በረኻን ጥራይን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ኢሉ። ኣብዚ ግዜ እዚ መጀመርያ ምስ ፈጠረ ሰማይን ምድርን፣ ድሕሪኡ ምድሪ በረኻን ጥራያን ነይራ ኢልዋ። ብርሃን ዝበሃል ኣይነበረን። እቲ መንፈስ ኣምላኽ ከኣ እንታይ ኮይኑ? ይዝንቢ ነይሩ ኢልዎ። ምስቲ ጸልማት ክሓብር ኣይከኣለን። ንዝክር ኢና ናይ ኖህ መርከብ ምስ ዓረፈት ኣብቲ ኣራራት፣ ምድሪ ነቒጹ ተኾይኑ እንተ ደኣ ክፈልጥ ደልዩ ኖህ ነታ ርግቢት ብመስኮት ገይሩ ምስ ኣውጽኣ፣ እትዓርፈሉ እግራ ስለ ዘይረኸበት ኢሉ፣ ዜራ ናብ መን መጺኣ? ናብታ መርከብ ጥራይ መጺኣ፣ መዕረፊ ስኢና። እዚ መንፈስ እዚ ድማ ኣብኡ ይዝንቢ ነይሩ ኢሉ፣ ምስቲ ጸልማት ዋላ ሓንቲ ክገብር ኣይከኣለን። ዳሕራይ ግን ኢሉ ኣብቲ ሳልሳይ መዓልቲ፣ ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለየ ኢሉ። በቃ ካብዚ ግዜ ጀሚሩ ክልቲኡ ተፈላልዩ። እቲ ብርሃን ይኹን ምስ በለ፣ ብርሃን ምስ መጸ፣ ነቲ ጸልማት ካብ ብርሃን ፈልይዎ። ካብዚ ክልቲኡ ምፍላይ፣ ካብዚ ምፍላይ ጀሚሩ ግን እዚ ክልቲኡ ሓይልታት ኮይኑ ማለት እዩ። እቲ ሓደ ብርሃን፣ እቲ ሓደ ጸልማት ተባሂሉ እኳ ይፈለ እምበር፣ ክልቲኡ ድማ ዝመልክሉ ሓይልታት ኣሎ። እቲ ሓደ ብጸልማት ዝስልጥን ሓይሊ ኣሎ፣ እቲ ሓደ ኸኣ ብርሃን ናይ ደቂ ኣምላኽ ምሳሌ እዩ። ስለዚ ካብዚ ግዜ ጀሚሩ ክልቲኡ ምስ ተፈላለየ ንርኢ። ኣብ ወንጌል ዮሃንስ ምዕራፍ 1 ቁጽሪ 5 እንታይ ኢሉ? ብርሃን ኣብ ጸልማት የብርህ፣ ጸልማት ግን ኣይሕዞን እዩ ኢሉ። ስለዚ ክልቲኦም ተጻረርቲ ኮይኖም፣ እቲ ብርሃን ኣብቲ ጸልማት የብርህ ኢሉ፣ እቲ ጸልማት ከዓ ኣይሕዞን ኢሉ። ስለዚ እቲ ዝለዓለ ሓይሊ ኣብቲ ብርሃን ኮይኑ ማለት እዩ። ኣብቲ ድቕድቕ ዝበለ ጸልማት ንእሽተይ ክብሪት ትኣክል፣ ብርሃን ከዓ ነቲ ጸልማት ይስዕሮ። ስለዚ እዚ ናይ ክልቲኡ ምፍልላይ ክንርኢ ከለና፣ ኣብ ጎይታ መጺና ነቲ ቃል ክንሪኦ ከለና እንታይ እዩ ዝብል? ደቂ ብርሃንን ደቂ ጸልማትን ናብ ዝብል ነገር ክንኣቱ ንኽእል ኢና ማለት እዩ። ኣብ ማቴዎስ 13 ካብ 24 ክሳዕ 30፣ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብ እያ ትመስል ኢሉ። እቶም ሰብ ደቂሶም ከለዉ ኸዓ ጸላኢ መጸ፣ ኣብ ማእከል ስርናይ ድማ ክርዳድ ዘሪኡ ኸደ። ሕጂ ብለይቲ ዝስልጥንን ብብርሃን ዝስልጥን ንርኢ። ክምስለሉ እንከሎ ኣብ ማቴዎስ 13፣ መንግስተ ሰማያት ሲ ጽቡቕ ዘርኢ ዝዘርአ ሰብኣይ ትመስል ኢሉ መሲሉሎም። ዳሕራይ ግን ብለይቲ ደቂሶም ከለዉ ኢሉ ጸላኢ መጺኡ ክርዳድ ዘርአ ኢሉ። ኣብ መንጎ እቲ ጽቡቕ ዘርኢ ሲ ጸላኢ ድማ ብግዲኡ ካልእ ዘርኢ ዘሪኡ ኸይዱ። መዓስ እንተ ደኣ ኢልና ደቂሶም ከለዉ ኢሉ፣ ኣብቲ ግዜ ጸልማት፣ ኣብቲ እዋን ጸልማት። ስለዚ ሰይጣን ብለይቲ እንዳሰልጠነ ክኸይድ ጀሚሩ ማለት እዩ። እቲ ጸልማት ምስ ሰይጣን ተተሓሓዘ ወይ ናይ ክፉእ ነገር ኣብነት ኮይኑ ክቕጽል ከሎ ንሪኦ። እቲ ብርሃን ወንጌል ናይ ክብሪ የሱስ ክርስቶስ፣ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ ኢሉ፣ ኣምላኽ እዚኣ ዓለም እዚኣ ንሓሳብ እቶም ዘይኣመኑ ኣዕወሮ ድማ ኢልና፣ ካልኣይ ቆሮንጦስ ምዕራፍ 4 ቁጽሪ 4። እቲ ብርሃን ወንጌል ናይ ክብሪ የሱስ፣ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ፣ ኣምላኽ እዚኣ ዓለም እዚኣ ንሓሳብ እቶም ዘይኣምኑ ኣዕወሮ ኢሉ። ብርሃን ወንጌል ኢልዎ። ምድሓን ናይ ወንጌል ብርሃን ኢልዎ። ግን እግዚኣብሔር መታን ከየብርሃሎምሲ ኢሉ። ኣምላኽ እዛ ዓለም እዚኣ ማለት ሰይጣን ማለት እዩ። ጸላኢ ክብል ከሎ መን እዩ ኩሉ ሳዕ? ዲያብሎስ ሰይጣን እዩ። ኣምላኽ እዛ ዓለም እዚኣ ጸላኢ ግና ንኣእምሮ እቶም ሰባት እንታይ ገበሮ? የዒርዎ ኢሉ። እቲ ብርሃን መታን ከይበርህ። እቲ ክርዳድ ዝበልናዮ ዓንተወይ። ምክንያቱም ጽቡቕ ዘርኢ ክዝራእ ፈቓደኛ ኣይኮነን። ስለዚ ብግዲኡ ድማ ንሱ እቲ ብርሃን መታን ከይወጽእ ነቲ ብርሃን ክዓግት ናይ ገዛእ ርእሱ ቃልሲ የካይድ ማለት እዩ። ስለዚ ንኣእምሮ ሰባት ብምዕዋር ነቲ ቃል ሓቂ ከይቅበሉ፣ ናይ ምድሓኖም ወንጌል ከይሰምዑ ዝተፈላለየ መገዲ ገይሩ ይጥቀም። ናይ ወለዶ ዶ፣ ናይ ሃይማኖት ዶ፣ ናይ ገለ ዶ፣ ናይ ገለ ዶ ኣምጺኡ ነቲ ዓይኒ እንታይ ይገብሮ? የዕውሮ። እቲ ሰብ ነቲ ሓቀኛ ብርሃን መታን ከይፈልጥ፣ ናይ ምድሓን ብርሃን መታን ከይረክብ፣ ብዙሕ ሰብ፣ ብዙሕ ሰብ ብኸምዚ ተታሒዙ ንሪኦ። ክሳዕ ክንድዚ እቲ ናይ ጸልማት ሓይሊ ናይ ምስልጣን ክእለት ኣለዎ ማለት እዩ። ኣንጻራዊ ዝኾነ ተግባራት፣ ኣንጻራዊ ዝኾነ ስራሕ ይሰርሕ። ከም ዝበልናዮ ብርሃን ንክተንቀሳቕስ ዘፍቅደልካ ሓይሊ ማለት እዩ። ብኻልእ ኣዘራርባ እቲ መንፈስ ተታሒዙ ነይሩ ኣይኮነን ድዩ? ይዝንቢ ጥራይ እዩ ነይሩ። ናብ ዝኸዶ ኣይነበረን። ብርሃን ምስ መጸ ግን ምንቅስቓስ ይከኣል እዩ ማለት እዩ። ስለዚ ብርሃን ንክትንቀሳቐስ ዘፍቅደልካ ሓይሊ እዩ ማለት እዩ። ዳዊት ከምኡ ኢሉ፣ "ቃልካ ንእግረይ መብራህቲ፣ ንመገደይ ከኣ ብርሃን" ኢልዎ። ብርሃን እዩ። ንእግረይ መብራህቲ፣ ንመገደይ ከኣ ብርሃን እዩ። ስለዚ ብቓል እግዚኣብሔር ዝምራሕ ህይወት እንተ ደኣ ሃልዩ፣ ብብርሃን ዝምራሕ ህይወት እዩ ማለት እዩ። ክርስትና ብሓጺሩ ብብርሃን ምጉዓዝ ማለት እዩ። ኣብ ብርሃን ምንባር ማለት እዩ። ኣንተ ሪና ኢና። ምዕዋር ኣሎ። ሰይጣን ንኣእምሮኻ ኣዕዊሩ ኣብ ድሕነት ከይትበጽሕ ይገብረካ። ሓደ ሰብ ግን ንጎይታ ምስ ተቐበለ እሞ ሓድሽ ልደት ምስ ወሰደ፣ እዚ ሰብ እዚ ናብ ብርሃን እዩ መጺኡ። ካብቲ ዘደንቕ እንታይ ጸልማት ናብ ዘገርም ብርሃን። ስለዚ ዓቢ ለውጢ ኣሎ ማለት እዩ። ዓቢ ካምፕ እዩ ዝቕይር። ካብ ድቕድቕ ጸልማት ናብ ብርሃን ይወጽእ። ስለዚ ሓደ ሰብ ኣማናይ ኮይኑ ወይ ንጎይታ ተቐበል ክበሃል ከሎ እንታይ ይኹን ማለት እዩ ብሓጺሩ? ንዓ ናብ ብርሃን ውጻእ እዩ። ካብ ጸልማት፣ ካብ ግብሪ ጸልማት ተፈለ እዩ። ተፈለ እዩ። ስለዚ እቲ ብብርሃን ዝመላለስ ሰብ ኣይዕንቀፍን። እቲ ብብርሃን ዝኸይድ ሰብ ኣይወድቕን። እቲ ብብርሃን ዝኸይድ ሰብ ናበይ ከም ዝኸይድ ይፈልጥ። ምክንያቱ ኩሉ ነገር ግልፂ ኣብ ቅድሚኡ ዓይኑ። ዓንቶይ ግን ኢልና እቶም ሓጢኣት ዝገበሩ ግን እቶም ናይ ኣብ የሩሳሌም ከ ሃሰስ እዩ ዝኸውን፣ ናበይ ከም ትኸይድ ኣይትፈልጥን። ዕንቅፋት ኣሎ፣ መውደቕቲ ኣሎ፣ መስበርቲ ኣሎ፣ ጉድኣት ኣሎ። ኣብ ካልእ እውን እንታይ ኢሉ? ብብርሃንካ ድማ ብርሃን ንርኢ ኣሎና ኢሉ። ብብርሃንካስ ብርሃን ንርኢ ኣሎና ድማ ኢሉ ዳዊት ኣብ መዝሙር 36 ገጽ እዩ። ስለዚ ክርስትያናት ክበሃል ከሎ ማለት ብሓፂሩ እግዚኣብሔር ዘብርሃሎም ማለት እዩ። ናብ ብርሃን ዝመፁ ሕሩያት፣ እግዚኣብሔር ከዓ ዘብርሃሎም፣ ካብ ድቕድቕ ጸልማት ናብ ዘገርም ብርሃን ዘሳገሮም ማለት እዩ። እንተ ደኣ ብንስ ኢልና ንድሕሪት ርኢናዮ፣ ጴጥሮስ ከምኡ እዩ ዝብል፣ "ንስኻትኩም እኮ ቀደም ከማታቶም ነበርኩም" ይብል፣ ኣይኮነ እንድዩ? "ከማታቶም ኢኹም እኮ ነርኩም" ይብል። እንተ ደኣ ተመሊስና ርኢናዮ፣ እቲ ቅድሚ ናብ ጎይታ ዝነበረና ህይወት ምስቲ ሕጂ ዘሎ ብጣዕሚ ይፈላለ እዩ። እቲ ሓጢኣት ፍንፉን ኮይኑ ይረኣየካ ሕጂ፣ እቲ ጌጋ ጌጋ ኮይኑ ይረኣየካ ሕጂ፣ ከናፍርካ ክትሕሉ ትግደድ፣ ሓሳብካ ብውሽጥኻ ንርእስኻ እንታይ ትሓስብ ኣለኻ ትምርምር፣ ኣይኮነ እንድዩ? ለውጢ ኣሎ። ምክንያቱም ብርሃን እንታይ እዩ፣ ጸልማት እንታይ እዩ ፈሊኻ ኢኻ ትፈልጥ። ስለዚ ክብሪ ንኣምላኽ ይኹን፣ ካብ ወፂና ኢና። ግና ኸ ኢልዎም ቃል ኣምላኽና እቲ ዘገርመኩም፣ ብርሃንን ጸልማትን ማዕረ ክንድዚ ዓቢ ፍልልይ እንዳሃለዎም ምዃኑ እንዳረኣና፣ እቲ ንሰብ ከዓ ዝሓይሽ እቲ ብርሃን ከም ዝኾነ ከም ዝጠቅም እንዳፈለጥና፣ ኣብ ቃል ኣምላኽ ክዛረብ ከሎ ግን ምርጫ ደቂ ሰባት ግን ጸልማት ኮይኑ ትረኽቦ። ካብ ብርሃንስ እንታይ ሓረ እዩ ዝብል? ጸልማት። ወንጌል ዮሃንስ ምዕራፍ 3 እንተ ደኣ ካብ 19 ዘሎ ኣንቢብናዮ፣ እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እዩ እሞ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ኢልዎ። ሰባት ግና ግብሮም እንታይ እዩ እሞ? ክፉእ እዩ እሞ ካብ ብርሃን እንታይ ፈተው? ጸልማት ፈተው ኢሉ። ነቲ ግብሪ ጸልማት ቀልጢፍካ ኢኻ ትሓብሮ፣ ኣይኮነን ድዩ? ነቲ ግብሪ ጽድቂ ግን ዋጋ ይኽፍለካ እዩ። ንኽትበኣስ ግዜ ተጥፍር ኢኻ። ወላ ሓንቲ ግዜ ተጥፍር ኢኻ እኮ ንኽትበኣስ። ንኽትዕኑ ግዜ ተጥፍር ኢኻ። ይቕረ ንኽትብልከ ዋ ክንደይ ዋጢጥ ኣለዎ። ምሕረት ንኽትገብርከ እ? ውሽጥኻ ኣዝዩ የሸግረካ ኣይኮነን ድዩ? ከማይ ዲኹም ወላስ ፍሉያት ኢኹም? ከማይ እንተ ደኣ ኮንኩም ንሓንቲ ነገር በዲልካ ሰብ ብቐሊሉ ክትገድፎ ኣዝዩ ከቢድ እዩ። ይኸብደካ እዩ። ምክንያቱም እዚ ብርሃን እዚ ስቕ ኢሉ ኣይመፀን። ኮስት ይገብር ይሰሊ። ነዳዲ የድልዮ እዩ። ኣይኮነን ድዩ? ንምጥፋእ ከ እንታይ ተድልየኩም? እዛ ማይክሮፎን ተሰኒያ ኣኺልዋ ታልቸላን። ምክንያቱ ጽድቂ ዋጋ ይኽፍል እዩ። ክርስቶስ ስለ ዝኸፈለልና እዩ ንዓና ዝቐለና። ክርስቶስ ጽድቅና ስለ ዝኾነ እዩ ንዓና ይቕረ ክንብል ከለና እንታይ ዝኾነና? ይቕረ እንብል። ምክንያቱ ክርስቶስ ንዓና ይቕረ ስለ ዝበለና ንሕና ከዓ ንሰብ ይቕረ ንኽንበሎ ይቐለና። ይቐለና እምበር እኮ ቅድሚ ናብ ክርስቶስ ምምጻእና ከምኡ ኣይነበርናን። ሓቂ ዶ ኣይኮነን? ግን ናይ ክርስቶስ ፍቕሪ ምስ ተረዳእና ግን ንሰባት ብፍቕሪ ንኽንጥምቶም ይቐለና። ምክንያቱም ኮስት ይገብር እዩ። እቲ ኮስት ናይ ፍቕሪ ድማ እንታይ እዩ? ንወዲ ኣምላኽ ካብ ሰማይ ኣውሪድዎ። እ? ካብ ሰማይ ኣውሪዱ ድማ እንታይ ገይርዎ? ኣብ መስቀል ሸንኪርዎ። እቲ ዋጋ ንሱ እዩ። ስለዚ ንዓና እንታይ ኮይንና ሽዑ? ቀሊል ኮይኑልና። ኣቕሊልዎ ማለት እዩ። ስለዚ ክፉእ ዝገብር ግን ዋጋ ኣይኸፍልን እዩ። ቀሊል እዩ ንክተጥፍእ። ኣብ ዓለም ክልተ ሰባት ንርኢ። በቲ ሓደ ወገን ሓካይም ንሓደ ማኪና ዝሃረመቶ ዶ ወይ ልቡ ኣታክ ዝገበረ ድዩ ከድሕንዎ ክጓየዩ ትሪኦም ኣይኮነን ድዩ? ብኣምቡላንስ ብገለ ብገለ ብሄሊኮፕተር ገይሮም ነዚ ናይዚ ሰብ ህይወት ከይትጠፍእ ክጓየዩ ትሪኦም። በቲ ሓደ ወገን ከ እዛ ቦምባ እዚኣ ክንደይ ሰብ ትቐትል ትኸውን? 20 ተነይራ 50 ንክትቐትል እንታይ ክትግበር ኣለዋ ኢሉ ድማ ዝመራመር ሰብ ድማ ኣሎ። ኣይገርመኩምን? በቲ ዋጋ ናይ ህይወት ንምድሓን ክጓየ ከሎ ሰብ፣ በቲ ድማ ከምዚ ንሪኦ ኣብ ቲቪታት እዩ ማለት እዩ። ሕጂ ኣብ ግዜና ቀሊል እዩ እዚ ነገር እዚ። ክንደይ ሰብ ትጎድእ ትኸውን ኢሉ ከቃምሙ ንምቕታል እኳ እዩ ዝጓዩ ጸልማት ዝሓዞም ሰባት ድማ ኣለዉ። ስለዚ ቃል ኣምላኽ ክዛረብ ከሎ እንታይ ኢሉ? እቲ ቅሉዕ ዝገበረ ሰብ ናብ ምንታይ መጺኡ ኢልዎ? ናብ ብርሃን ይመጽእ፣ ምስ ብርሃን ዝጻረር ነገር የብሉን። እቲ ዝገበሮ ነገር መታን ክፍለጠሉ ኢሉ ናብ ብርሃን እዩ ዝወጽእ ኢሉ። እቲ ክፉእ ዝገብር ግን እንታይ ኢሉ? ንብርሃን ይጸልእ። ንብርሃን ይጸልእ። ምክንያቱ እንታይ ክኸውን እዩ እቲ ብርሃን? ከግህዶ እዩ። ነቲ ግብሩ እንታይ ክገብሮ እዩ? ክቐልዖ ስለ ዝኾነ ናብ ብርሃን ክመጽእ ኣይደልን እዩ። መብዛሕትኡ ሰብ እምበኣር ናብ ብርሃን፣ ናብ እምነት ክመጽእ ዘይደለሉ ምክንያት እንታይ ስለ ዝኾነ እዩ? ነቲ ጸልማት ክጥቀመሉ ስለ ዝደሊ እዩ። ይርዳእኩም ዶ ኣሎ? ኖ፣ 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 ኣነ ከም ልበይ ክሓሚ እየ ዝደሊ። ኖ፣ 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 ኣነ ከም ልበይ ክበኣስ እየ ዝደሊ። ኣነ ኖ፣ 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 ኣነ ከምዚ ክገብር እየ ዝብል ድሕር ኮይኑ ናብ ብርሃን ክመጽእ ኣይክእልን እዩ። ምክንያቱም ኣብ ብርሃን ከምኡ ዓይነት ነገር ክገሃድ እዩ። ስለዚ ዝጥዕሞ እቲ ኣብ ጸልማት ከም ልበይ ክዝሙ፣ ከም ልበይ ከመንዝር፣ ከም ልበይ ክሰቲ፣ ከም ልበይ ክሰክር፣ ከም ልበይ ክዓብድ ዝብል ሰብ ናብ ብርሃን ንዓ ክትብሎ ከለኻ ብቐሊሉ ኣይመጽእን እዩ። ምክንያቱም ኣብ ብርሃን ከምኡ የለን። ሓደ መሳርሕተይ ነይሩ ቀደም ኣብ ዓዲ ከለና፣ ኣጋጣሚ ኣብ ማሽን ተንቅጽ ማሽን ነይራ። እቲ ኮምፕላሴን ሓጺቡ ከንቅጾ ኢሉ ምስ ኣተወስ እታ ማሽን ጠቕሊላ ነታ ኢዱ ዓጠቕ ኣቢላቶ። ተሰይራ እታ ኢዱ ምስታ ማሽን ዘይሩ። ዳሕራይ ኩላትና ሰንቢድና። ዝገርመኩም እንታይ ሓሲብዎ መስለኩም? ናይ ኢዱ ነሳ ኣይኮነን ሓሲብዎ። ስምዑ ኢሉ፣ ኣነ መደንዘዚ ክህቡን ኣይደልን እየ ኢሉ። ዋእ፣ ተረዲእዎ ዶ? እንድሕር ከይዱ እታ ኢዱ ተሰይራ እያ እሞ መደንዘዚ ክገብሩ እዩ። ብዙሕ ዝገበርክዎ ጌጋ ስለ ዘሎ፣ እቲ መደንዘዚ ምስ ወሰድኩ ጉደይ ክወጽእ እዩ እሞ ብዘይ መደንዘዚ እየ ግበሩለይ ዝብሎም ኢልና። ብዙሕ ዝገበርክዎ ጌጋታት ኣሎ ኢሉ። ብዙሕ ዝገበርክዎ ጉድ ኣሎ። ስለዚ እንተ ደኣ ልቢ ኣጥፊኦሞ፣ ከይተረድኣኒ እንታይ ክገብር ክጅምር እየ? ክዛረብ እየ እሞ ወላ እዛ ሕመመ ሕመመኒ ኢሉ። መደንዘዚ ኣይክወስድን እየ ኢሉ። ይፈልጥ እዩ እንታይ ከም ዝገበረ። ስለዚ ኣሕዋተይ፣ እዋ ጉድካ ክቐላዕ እንድሕር ኮይኑ ጸገም እዩ። ስለዚ እንታይ ሓርዩ ማለት እዩ? ጸልማት ሓርዩ። ወላ እቲ ማሕመምቲ ክጻወሮ እየ ኢሉ። ክቡራት ኣሕዋተይ፣ ሰብ ግብሩ ክፉእ እዩ ኢልዎ። ስለዚ ካብ ጸልማትሲ፣ ካብ ብርሃንሲ ንጸልማት ሓረየ። ጸልማት ይሕረ፣ ግን ናይ ብዙሕ ሰብ ምሕራይ እሱ እዩ። ሕጂ ንሱ እዩ። ጎይታና የሱስ ክርስቶስ ጲላጦስ ኣምጺኡ፣ ኣብ ሉቃስ 23 ኣሎ። ኣብ ዓመት ዓመት ከውጽኦ ደልዩ፣ መርሚርዎ፣ ሃሪምዎ፣ ገሪፍዎ፣ ወላ ሓንቲ ገበን ኣይረኸበሉን። ወላ ሓንቲ በደል ኣይረኸበን ኣብ ኣፉ። ዳሕራይ ምናልባት ኢሉ፣ ሕጂ ሓደ ሓሳብ መጺእሉ። እዚ ሰብ እዚ ዝገበሮም ነገር የለን። የብልዖም፣ የስትዮም፣ የፍውሶም እዩ ነይሩ። ብሰንበት ከምዚ ገይሩ፣ ብቐዳም ከምዚ ገይሩ ተዘይኮይኑሲ፣ ኣንጻር መንግስቲ ድዩ ተላዒሉ? ወላ ክፉእ ድዩ ክገብር ተረኺቡ? ወላ ሓደ ሰብ ከም ዘይበደለ ተራእይዎ። ግን ሕጂ መምላቒት ሓንቲ ዕድል ትህሉ ትኸውን እያ ኢሉ እንታይ ሓሲቡ? ኣዝዩ ዘሸግሮም ሽፍታ ከታሪ በርባን ዝተባህለ ገፋዓይ፣ ቀታላይ፣ ምክንያቱ ከምኡ ዓይነት ሰብ እዩ ነይሩ። ሮማውያን ድማ ኣብ ከምዚ ንፉዓት እዮም ነይሮም። ሰብ ብዘይ በደል ክሰቕልዎ ኣይደልዩን እዮም ነይሮም። ተበዲልካ ድማ እቲ ዝኸፍአ መቕጻዕቲ እዮም ዝቐጽዑኻ። ኣብ የማን ጎይታ ተሰቒሉ ዝነበረ ሓደ እንታይ ኢልዎ? እቲ ብጸጋም ዝነበረ ክጻረፍ ከሎ ንጎይታ ምስ ሰምዖ፣ "ንሕናስ ብግብርና ኢና" ኢልዎ። እ? ኣይኣመነን ድዩ? እ? "ንሕና በቲ ዝገበርናዮ ግብርና እዩ ዝወሪድና ዘሎ። እዚ ግን እንታይ ገይሩ እዩ?" ኢሉ። ኣይኮነን ድዩ? መስኪሩ። እቲ ዝገበርዎ ግብሪ ንሞት ኣሕሊፉ ከም ዝሃቦም ይፈልጡ እዮም። ኣብ ክርስቶስ ግን ከምኡ ኣይነበረን። ክነሕጽሮ። ስለዚ በርባን ልክዕ ከምኣቶም እዩ ነይሩ ማለት እዩ። ከታሪ ሽፍታ እዩ ነይሩ። ክስቀል ዝግብኦ ዝነበረ ሰብ እዩ ነይሩ ማለት እዩ። ኣምጺእዎ ናብቲ ህዝቢ፣ ናብቲ ዋዕላ። እንተ ኣንበብናዮ ደስ ይብለኒ። ሉቃስ 23 ካብ 16 ዘሎ እዩ። ደጊም ቀጺዐ ክፈትሖ እየ በሎም። በብበዓል ግና ሓደ እሱር ክፈትሓልኩም ልማድ ነበረ። እቶም ህዝቢ ድማ ኩሎም ነዚ ንየው በሎ፣ ንበርባን ደኣ ፍትሓልና ኢሎም ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንየሱስ ክሰዶ ደልዩ ከም ብሓድሽ ተዛረቦም። ንሳቶም ግና "ስቐሎ፣ ስቐሎ" ኢሎም ጨደሩ። ሳልሳይ ግዜ ከኣ "እንታይ ክፉእ ገበረ? ንሞት ዝኸውን ምኽንያት ኣይረኸብኩሉን። ቀጺዐ ግዳ ክፈትሖ" በሎም። ንሳቶም ግና ኣዝዮም ዓው ኢሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ ኢሉ። ትሪእዎ ኣለኹም፣ ሰለስተ ሳዕ ፈቲኑ፣ "ዝረኸብኩሉ ነገር የብለይን፣ እዚ ግን እዩ ዘባዕድን ቀታል ነፍስን" ኢልዎ። ስለዚ ክፈትሓልኩም፣ ንመን ክፈትሓልኩም ምስ በሎም፣ ንበርባን ኢሎም፣ ነቲ ቀታላይ፣ ነቲ ዘባዕድ ሰብሲ ፍትሓልና ኢሎሞ። ንየሱስ ከኣ ኣሕሊፎም ሂቦሞ። ቃሎም ሰዓረ ኢሉ። ሰብ ብግብሩ እንታይ እዩ? ክፉእ እዩ። ካብ ብርሃን እንታይ ይፈቱ? ጸልማት ይሓሪ። ካብ ብርሃንሲ ንጸልማት ሓረ ይብለና። ጎይታ የሱስ ግን እንታይ ኢሉ ናብ ዓለም ክመጽእ ከሎ? ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን" ኢሉ። ዮሃንስ ምዕራፍ 8:12። "እቲ ብኣይ ዝኣምን ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መጺአ" ድማ ኢሉ። ወንጌል ዮሃንስ ምዕራፍ 12:46። ኣነ ብርሃን ዓለም እየ ኢሉ። ኣብ ወንጌል ዮሃንስ ምዕራፍ 1 እውን ከምኡ ኢሉ ኣሎ። ንነፍሲ ወከፍ ሰብ ዘብርህ ብርሃን ይመጽእ ነበረ ኢሉ። ንነፍሲ ወከፍ ሰብ ዘብርህ ብርሃን ንሱ ኸኣ የሱስ እዩ። ዮሃንስ ብርሃን ኣይነበረን፣ ግን እንታይ ኢሉ? ብዛዕባ ብርሃን ክምስክር እዩ መጺኡ። ንሱ ግን ብርሃን ኣይነበረን ኢልዎ። እቲ ነፍሲ ወከፍ ዘብርህ ብርሃን ግን ይመጽእ ነይሩ ኢሉ። ብርሃን ዓለም እየ ድማ ኢሉ ጎይታ መጺኡ። ነዛ ዓለም ድማ ብርሃን ሂብዋ። ግናኸ ብዙሓት ነዚ ብርሃን እዚ ድማ ኣይረኸብዎን። ኣብ ጸልማት ኣለዉ። እግዚኣብሔር ብርሃን ምዃኑ ኣብኡ ኸኣ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩምን እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣሎና ኢልና ኣብ ጸልማት እንተ ተመላለስና ንሕሱ ሓቂ እውን ኣይንገብር ኢና ዘለና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ወንጌል ቀዳማይ ዮሃንስ 1 ካብ 5 ክሳዕ 7 እዩ። እግዚኣብሔር ብርሃን ምዃኑ ኢሉ ኣብኡ እኳ ሓንቲ እኳ ጸልማት የለን ኢሉ። ኣብኡ እኳ ሓንቲ ጸልማት ከም ዘይበሎ እታ ዝሰማዕናያን ንኣኻትኩም ንነግረና ዘለና እዚኣ እያ ኢሉ። ምክንያቱም ክጽሕፍ ከሎ ዮሃንስ ምስኡ ነበርና ኢሉ፣ ንምስክረልኩም ኣለና፣ ዝረእናዮ ዝጠዓምናዮ ኢሉ ይዛረብ ኣብቲ ቀዳማይ ዮሃንስ። ሓንቲ እኳ ጸልማት የላን ኢሉ። ሓደ እኳ ጥበብ እንተጎደለቶ ኢሉ ነቲ ብልግሲ ዝህብ ኣቦ ብርሃናት ኢሉ ድማ ኣቦ ብርሃናት። ስለዚ ኩሉ ብርሃን ነገር ናይ መን እዩ እንተ ደኣ ኢልና ናይ ጎይታ እዩ። ብርሃን ዘበለ ብርሃን ይኹን ኢሉ ብርሃን ዝገብር መን እዩ? ጎይታ ጥራይ እዩ። እቲ ሓይሊ ጸልማት ኩሉ ድማ ናይ ጸላኢ ናይ ዲያብሎስ እዩ። ስለዚ ምስኡ ሕብረት እንተ ደኣ ክህልወና ኮይኑ ኢሉ ብብርሃን ንመላለስ ኢሉ። ንሱ እንተ ደኣ ብርሃን ኮይኑ ኣብኡ ድማ ሓንቲ ጸልማት እኳ እንተ ደኣ ዘየልያ ኢሉ፣ ንሕና ኸኣ እንተ ደኣ ምስኡ ክንሓብር ኮይንና ጸልማት ሒዝና ክንመጽእ ኣይንኽእል ኢና ማለት እዩ። ምክንያቱም ሓንቲ ጸልማት የለን ኢሉ። ኣብ ካልእ ቦታ ድማ ምምልላስ ጽላሎት ከማን የብሉን ኢሉ። ምክንያቱም ኩሉ እንትኑ ብርሃን እዩ፣ ጽላሎት ዝበሃል የብሉን ኢሉ። ስለዚ ምስኡ ሕብረት ክህልወኩም ኢና ንጽሕፈልኩም እንዲና ኢሉ ዘሎ ዮሃንስ። እንተ ደኣ ምስኡ ሕብረት ክህልወኩም ኮይኑ ድማ ኣብኡ ሓንቲ ጸልማት እኳ የላን። ስለዚ ምስኡ ሕብረት ኣለና ኢልና እንተ ደኣ ኣብ ጸልማት ንመላለስ ኣሊና ግን ኮይንና ኢሉ ብርሃንን ጸልማትን ኣይሓብርን እዩ። ዝሓብር ኣይኮነን። ክሓብር ኣይክእልን እዩ ጨሪሱ ኢልዎ። ስለዚ ከምቲ ንሱ ኣብ ብርሃን ዘሎ ብብርሃን እንተመላለስና ግና ንሓድሕድና ሕብረት ኣሎና። ነዚ ክጠቅስ ከሎ ኣብ ዮሃንስ ምዕራፍ 2 ከምኡ እንተ ደኣ ሪእና እቲ ንሓዉ ዝጸልኦ ኢሉ ሕጂ የምጽኦ። እቲ ንሓዉ ዝጸልኦ ይመላለስ እዩ፣ ኣብ ብርሃን ኣለኹ እዩ ዝብል፣ ግን ንሓዉ እንታይ ይገብር? ይጸልእ፣ ኣብ ውሽጡ ጽልኢ ኣለዎ። እዚ ሰብ እዚ ምስ ኣምላኽ ሲ እንታይ ሕብረት ኣለዎ ኢሉ። እንተ ደኣ ኣብ ውሽጥኻ ጽልኢ ሒዝካ ትመላለስ ኣሊኻ ኮንካ፣ ኣብ ምንታይ ኢኻ ዘለኻ ስቲል? ናይ ጸልማት ሓይሊ ይገዝኣካ ኣሎ። ኣብ ትሕቲ ጸልማት ኢኻ ዘለኻ። ናብቲ ብርሃን ክትወሃሃድ ኣይከውንን እዩ፣ ኣይከኣልን እዩ። ስለዚ ምስኡ ሕብረት እንተ ደኣ ሃልዩና እንታይ ንግበር? ብብርሃን ከኣ ንመላለስ። ከምቲ ንሱ ብርሃን ዝኾነ ንሕና ከኣ ደቂ ብርሃናት ኮይንና ኢና ክንመላለስ ዝግብኣና። ጽልኢ ሒዝና ናብኡ እንተ ደኣ ቀሪብና ግን ነቲ ጸልማት ናብቲ ብርሃን ዘሎስ ጸልማት ክነሕብሮ ንፍትን ኣለና ማለት እዩ። እዚ ኸዓ ዓቢ ጌጋ እዩ። ብዙሕ ነገር ኣሎ ንጸልማት ዝውክል። ኣድልዎ ክኸውን ይኽእል፣ ቂም ክኸውን ይኽእል፣ ቅንኣት ክኸውን ይኽእል፣ ክፍኣት ክኸውን ይኽእል፣ ተንኮል ክኸውን ይኽእል፣ ሓሶት ክኸውን ይኽእል። ብዙሕ ነገር ኣሎ ሰይጣን ዝጥቀመሉ መጻወድያታት ማለት እዩ። ንነፍሲ ወከፍና ክሓልኮልና ዝደሊ፣ ማንም ኣይፈልጦን እዩ፣ ኣብ ውሽጢ እዩ ዝመጽእ። ኣመለኻኽታ ክኸውን ይኽእል እዩ። ሕጂ ንሪኦ ብዙሕ ነገር ኣሎ ደይኮነ ኣብ ግዜና። ዓሌታዊ ኣመለኻኽታ፣ ወገናዊ ኣመለኻኽታ፣ ብዘርኢ፣ ብገለ፣ ብጉቦ። ግብሪ ጸልማት ክገዝእ ከሎ ኣጸቢቕና ንሪኦ። ኣብ ገለገለ ቦታ ጉቦ ዓብሊልዎም፣ ብዙሓት እዮም ኣብ ጸልማት ዝነብሩ። ምክንያቱ እቲ ካልእ ክኸፍል ዘይክእል ፍትሒ ክረክብ ኣይክእልን እዩ። ስለዚ ብዙሕ ሰብ በዚ ከምዚ ይሳቐ ንሪኦ፣ በቲ ናይ ግብሪ ጸልማት። ከም ዝበልናዮ ብዓሌት፣ ብፍልልይ፣ ከምኡ ብሽም ኣምላኽ ዝጽውዑ ብዙሓት ሕብረታት እዚ ነገር እዚ ኣትዩ ከበላሸውሎም ከሎ ንርኢ። ክሓብሩ ከም ዘይክእሉ ክገብሮም ከሎ ንርኢ። ብዓሌት፣ ብወገን፣ ብገለ ተፈላልዮም። ግን ኣብ ብርሃን ኣለና እዮም ዝብሉ። ነቲ ብርሃን ሒዝና ኣለና እዮም ዝብሉ። ግን ከምኡ ድዩ? ብርሃን ምስ ጸልማት ርክብ የብሉን። ካብታ ቀዳመይቲ መዓልቲ ጀሚሩ እንታይ ተገይሩ እዩ? ተፈላልዩ እዩ። ግን ክስልጥን ከሎ ንሪኦ። ጸላእ ክጥቀመሉ ከሎ ንሪኦ። ሓደ እዋን ኣብቲ ዝነበርኩሉ ዓዲ እዩ። ምስ ከድኩ ኣገልግሎት እግዚኣብሔር ቦታ ይኸፍት እሞ ይንጅምር ማለት እዩ ምስቶም ዝነበራ ኣሕዋት። ጎይታ ግን በብግዚኡ እንዳዕበየና፣ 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 እንዳዕበየና ክኸይድ ጀሚሩ። እቲ ኣብ ገዛ ዝነበረና ፕሮግራም ኣውፂና፣ ኣብ ቤተ ክርስቲያን ይቕየር ማለት እዩ። ሽዑ ጎይታ ይባረኽ፣ ጽቡቕ ክኸይድ ይጅምር ማለት እዩ። ዳሕራይ ገለ ሰባት በዚ ነገር ዘይተሓጎሱን ዝቐንኡሉ ሰባት ተረኺቦም። ደቂ እቲ ዓዲ እዮም ማለት ዜግነት ዘለዎም ሰባት እዮም ማለት እዩ። ኣይሁዳውያን እዮም፣ ከማና እዮም፣ ግን ብሽም ኣይሁዳውነት ስለ ዘለዎም ኣይሁዳውያን ኢሎም ክሕጎሱ ዝግብኦም ነይሩ። ክብሪ ኣምላኽ ክዓቢ ከሎ፣ ኣገልግሎት ክሰፍሕ ከሎ ዘሐጉስ ነገር ደኣ ክኸውን ነይርዎ እምበር፣ ከም ደቂ ብርሃንሲ ክትሓስቦ ከለኻ፣ ብኣሞ ነንብቦ ነርና ኣብ ሉቃስ። በቲ እምበር ብሽምካ ሓደ ኣጋንንቲ የውፅእ ኣሎ ኢሎሞ ደቂ ዘብዴዎስ። ርኢኹሞ ኢኹም ኩላትኩም። ዘይቃወመና ዘበለ ኩሉ ምሳና ኣይትኽልዎ ኢልዎም። ምክንያቱም ሽም ኣምላኽ ካብ ዘዕበየሲ፣ መንግስቲ ኣምላኽ ካብ ኣስፈሐ ጸገም የብሉን። ግን እዛ ቅንኢ ትበሃል ነገር ኣብ ውሽጢ ስለተፍሓሰት ድቃስ ዘይብሎም ሓዲሮም። ሕጂ ካብ ኢድና ከውፅዋ ደልዮም። ዳሕራይ እንታይ ኢሎም ሕጊ ሓጊጎም መስለኩም? ንዳንኤል ቅንዕኑ ምስ ረኣዩ እንታይ እዮም ገይሮሞ? ክጽሊ ምስ ረኣይዎ፣ እ? ብኻልእ ኣይንረኽቦ ኢና ግን ኢሎም ፍሒሶም ፍሒሶም ንበዓል እንድሕር ዘይኮነ ንኻልእ ክሰግድ ወይ ከምልኽ ዝተረኽበ እንተ ደኣ ሃልዩ፣ ኣብ ኣንበሳ ይደርበ ዝብል ሕጊ ኣውፂኦም ነቲ ንጉስ ኣፈሪሞምዎ። ልክዕ ከምኡ ዓይነት ሕጊ ድማ ኣምፂኦም። እንታይ ኢሎም ሽዑ መስለኩም? ንሳቶም ኣይሁድ እንዲዮም፣ ንሕና ኣህዛብ ኢና ንበሃል ሽዑ። ኣይሁድ ከሎሲ ኣህዛብ ክምህር የብሉን ዝብል ሕጊ ጸሓሒፎም መጺኦም ማለት እዩ ኣብቲ ሕጊ። ኣብኡ ሌላን ጉሌላን የለን፣ ኣይኮነን ድዩ? ኣይሁዳዊ ጽራዊ ዝበሃል የለን። ግን ወንጌል ቅድም ንኣይሁዳዊ እዩ ዝብል ምዕራፍ ቁጽሪ ክንዲ እዚ ቁጽሪ እዚ፣ እ? ሕድሪ ንኣይሁዳውያን መጀመርያ ወንጌል መጺኡ ክርስቶስ ከምዚ እዩ ኢሎም ጽቡቕ ክነግረኩም ኣይክእልን እየ። እ? ጽቡቕ ዝተወቀበ ሕጊ ኣምጺኦምልና። ስለዚ ቅድም ንኣይሁዳዊ ስለ ዝብል ንስኻትኩም ኣሕዋትና ኮፍ በሉ ኢሎምና። ዘገርም እዩ። ዘገርም እዩ። ክብሪ ንኣምላኽ። ግን እቲ ጉዳይ ግን ካብኡ ጀሚሩ ዘሕዝን ዛንታ ኮይኑ። ስለዚ ዝዓዪ እቲ ጸልማት ሓይሊ እንተ ደኣ ቦታ ሂብካዮ እንታይ እዩ ዝገብር? ይሰርሕ እዩ። ስለዚ ቃል ኣምላኽ ኢሉ ግንሕዎ ደኣ እምበር ኢሉ ሽዑ፣ እ? ነቲ ግብሪ ጸልማትሲ ኣይትሕበርዎ። ወንጌል ኤፌሶን ምዕራፍ 5 እዩ። ግንሕዎ ደኣ እምበር፣ እ? ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። ምግናሕ ዝበሃል ነገር ኣሎ ማለት እዩ። እ? ከምዚ ዓይነት ሓሳባት ክረኣዩ ቅልቅል ክብል ከሎ እንታይ ክትገብሮ እዩ ዘለካ? ነጎሼት ኣይኮነን፣ እ? ዋጋ ዕዳጋ ኣይኮነን። ግንሕዎ። ረሓቕ ግብሪ ጸልማት። ካባይ ረሓቕ ኢልካ እንታይ ክትገብር ኣለካ? ብቁጥዓ ክትስእ ኣለካ። ዘረባ ሓማይ ጥዑም ኩላሶ እዩ ኢሉ። ክሳዕ መዓንጣኻ ይወርድ። ኣንቢብክዎ ዶ ኣለኹም? እ? ዘረባ ሓማይ ጥዑም ኩላሶ እዩ። ክሳዕ መዓንጣኻ ይወርድ። እንተ ደኣ እህ ኢልካዮ ማለት እዩ። እ? እንዳኣተወ፣ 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 ኣተወ የበላሽወካ። እቲ ግብሪ ጸልማት ኣባኻ ርስትን ቦታን ይረክብ። ሽዑ ንስኻ ድማ ከምኡ ትኸውን። ነቲ ጸልማት ተሓብሮ። ብስም የሱስ ኢልካ ግን ነቲ ግብሪ ሽዑታ ትገብር ኣለካ፣ ክትገንሖ ኣለካ። ኣነ ወዲ ብርሃን እየ፣ ምስ ጸልማት ሕብረት የብለይን ኢልካ መትከልካ ክተርግጽ ኣለካ ማለት እዩ። እንድሕር ትብል ኮንካ ግን ኣኺልካ ማለት እዩ። ግንሕዎ ማለት ግንሕዎ እዩ። ጴጥሮስ ጽቡቕ ዘረባ እኳ የምጽእ ንጎይታ፣ "ኪድ ረሓቕ ሰይጣን" ኢልዎ። ምክንያቱ ምስቲ ፍቓድ ኣምላኽ ዝጻረር ነገር እዩ ነይሩ። ኣሕዋተይ፣ እቲ እንሰምዖ ኩሉ ክነጻርዮ እዩ ዝግባኣና፣ ክነመምዮ እዩ ዝግባኣና፣ ክንሪኦ እዩ ዝግባኣና። መን ይኹን መን ይዛረቦ፣ እንታይ ክንገብሮ እዩ ዝግባኣና? ክነለልዮ እዩ ዝግባኣና። ሽዑ ክንውስን ኣለና ውሽጥና። ሰብ ኢሉ ንምስማዕ ቅልጡፍ፣ ንምዝራብ ከዓ ደንጓይ ይኹን። ስለዚ ክልተ ግዜ ክንሰምዕ ክንክእል ኣለና፣ ኣይኮነን ድዩ? ክልተ ግዜ ክንሰምዕ ክንክእል ኣለና። እዚ ካብ ሰብ ድዩ? ካብ ምኽሪ ኣምላኽ ድዩ? ምኽሪ ሰብ ድዩ? ካብ ሰማይ ድዩ? ካብ ስጋ ድዩ? ካበይ እዩ? ሽዑ ክንገንሕ ኣለና። ንደቀይ ከምኡ እየ ዝብሎም። ስምዑ ይብሎም። ሓደ ሰብ ዘይከውን ነገር ዓርኪ ኮይኑ ከላምደኩም እንድሕር ዘሎ ኮይኑ፣ ሕማቕ ዕርክነት ብዓርኪ ስለ ዝመጽእ ይብሎም። ሕማቕ እንድሕር ኮይኑ ክትሰምዕዎ ኣይኮነን ዕድል ዝህበኩም ኢለ እዮም። ወይ እዚ ኣቦይ ኣይፍቅደለይን ኣደይ ተፍቅደለይን ኣይኮንኩም ክትብሉ ዘለኩም፣ ክትሃድሙ እዩ ዘለኩም እየ ዝብሎም። ካብቲ ሰብቲ ተግበሩ፣ ረሓቑ። ህደም እዩ ዝብል እኮ ቃል ኣምላኽ። ህደም፣ ካብ ትምኒት ጉብዝና ህደም፣ ካብ ከምዝን ከምዝን ህደም፣ ኩሉ ሰዓ ኣሎ። እተን ኣባጊዐ ኢሉ ድምፀይ የለልያ እየን ኢሉ። ድምፀይ እንታይ ገብራ? የለልያ። ድምፂ ካልእ ምስ ኮነ ግን እንታይ ገብራ? ካብኡ እንታይ ገብራ? ይገልባ፣ ይሃድማ። ምግላብ እንታይ እዩ? ምህዳም። ምህዳም። እዚ ናይ መን ግደ እዩ ማለት እዩ? ናይታ በጊዕ ግደ እዩ፣ ናይቲ ጓሳ ግደ ኣይኮነን። ይርዳእና ደሎ? እታ በጊዕ ሲ ከተለሊ ክትኽእል ኣለዋ ማለት እዩ። እንታይ ከተለሊ ዘለዋ? ድምፂ ናይ መን ምዃኑ ክትፈልጥ ኣለዋ። ናይ ጓሳ ድምፂ ድያ ትሰምዕ ወይስ ናይ ካልእ? ናይ ጓሳ እንተ ደኣ ኮይኑ እንታይ ክትገብር ኣለዋ? ክትስዕቦ እያ። ድምፂ ካልእ ምስ ዝኸውን ግን ክትጋልብ ኣለዋ። ኣባጊዕ ዲኹም? ኣባጊዕ ዲና? ነባጊዕ ዝበሃል ዘሎ ኢና ንዛረብ ዘለና። ስለዚ እታ በጊዕ እዚ ክእለት እዚ ክተጥሪ ኣለዋ። ኣብ ሓደ ሲ ሓደ ጆን ብረስኮ ዝበሃል ኣሎ፣ ኣብ ሬድዮ ዘገልግል እዩ። ብዛዕባ ናይ በጊዕ ተኣሽሙ ኣምፂኡ ይዛረብ። እታ ፕሮግራም ረሲዐ እያ። ኤኒወይ፣ ንግሆ ንግሆ ሰዓት 10 ኣብ ፕሪምየር ሬድዮ ኣላ። ስድራ እዮም ዘገልግሉ። በጊዕ ሲ ኢሉ ኣብ ጽቡቕ ነገር ተእትዋ፣ ሳዕሪ ዘለዎ፣ ማይ ዘለዎ፣ መካበብያ ዘለዎ ትገብረላ ኢሉ። ጽቡቕ ኩሉ ነገር ተማልኣላ ኢሉ። ዝገርመኩም ግን ኢሉ፣ ማዕጾ ክፍተ ኢላ የላን ኢልዋ። ዘድልያ ነገር እኮ እንታይ ኣሎ? ኣብኡ ኣሎ፣ እቲ ሓለዋ ኣሎ፣ እቲ ሓጹር ኣሎ፣ እቲ ብልዒ ኣሎ፣ እቲ መስተ ኣሎ። ግን በሪ ትኸፈት እምበር ኢልዋ። በጊዕነት ይበሃል ኢልዎ። ስለዚ ሓንሳእ ሓንሳእ ጎይታ ብቕልል ዝበለ ዝዛረቦ ግን ዓቢ መሰረት ዘለዎ ነገራት እዩ። ከም ኣባጊዕ ጓስአን ዝፈልጣ፣ ድምፂ ጓስአን ዘለልያ እንድሕር ኮይና እታ በጊዕ፣ ንሕና ብምስሊ ኣምላኽ ዝተፈጠርና ሰባት ደኣ ክንደይናይ ክነለሊ ዘይግባኣና ማለት እዩ። ስለዚ ግንሕዎ፣ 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 ግንሕዎ። ነቲ ግብሪ ጸልማት እንታይ ትግበርዎ? ኣይትሕበርዎ። ሓውካ ድዩ፣ ሓፍትኻ ድዩ፣ ዓርክኻ ድዩ፣ መገላግልትኻ ድዩ፣ ዋተቨር፣ እንተ ደኣ ናይ ጸልማት ነገር ይዘርኣሉ ኮይኑ እንታይ ግበሮ? ኣይትሕበሮ፣ ግንሓዮ። ንለማመዶ ኣሕዋተይ፣ ንጥዕናና እዩ። ንምፍልላይ ንገለ ኣይኮነን። መታን ምስቲ ብርሃን ሕብረት ክህልወና፣ መታን ብብርሃን ክንመላለስ እምበር ውርዝይነት ኮይኑ ክስምዓና ኣይኮነን። ኣነ ካባኻ ሓይሽ ኢልና ንኽንረኣየሉ ኣይኮነን። ይርዳእኩም ደሎ? ግን ኩሉ ነገር ግብሪ ጸልማትን ግብሪ ብርሃንን ኣዚና ፈሊና ተረዳእና ሰባት ኮይንና ክንመላለስ ስለ ዘለና እዩ። ኣብቲ ናይ ኣይሁዳውያን ኣብቲ መጀመርያ ማለት እዩ ኣገልግሎቶም ምስ ጀመሩ ወንጌል ክሰፍሕ ጀሚሩ፣ ብዙሓት ነፍሳት ክመፁ ምስ ጀመሩ ኣብ ምዕራፍ 6 ግብሪ ሃዋርያት ዝንረኽቦ ዛንታ እዩ። ክልተ ዓይነት ኣመንቲ መፁ። ገሊኦም ኣይሁዳውያን ዝኾኑ ጽርኣውያን፣ ገሊኦም ከዓ ዕብራውያን ማለት እዩ። ናይ ክልቲኦም ኣብቲ ማሕበር እንዳተወሰኹ ምስ መፁ ኣብ መንጎ ሕጂ ኣድልዎ ዝበሃል ነገር ክኣቱ ጀሚሩ ማለት እዩ። ኣብቲ ምጋብ፣ ኣብቲ ምዕዳል ምግቢ ሲ ኣድልዎ ክኣቱ ጀሚሩ። ኣብቲ ማሕበር ኣምላኽ ዓብዪ ፈተና መፅዩ። እተፀውዕዎ ኣገልግሎት ወንጌል ንምስፋሕ እዩ። ግን እዚ ናይ ዓሌት ነገር ብውሽጢ ቀሰይ ኢሉ ኣትዩ ጸኒሑ። እቶም ጽርኣውያን ነቶም ጽርኣውያን ይጓስይዎም፣ ነቲኦም ከዓ ይጎስይዎም። ሽዑ እዚ ጥርዓን ኮይኑ ናብ ሃዋርያት መጺኦም። ዝገርመኩም እዩ፣ ሰይጣን ነቲ ቃል ከይሰፍሕ፣ ነቲ ወንጌል ከይሰፍሕ ዝፈጠሮ መዓንቀፊ እዩ ነይሩ። ነቲ ወንጌል መታን ከተኣጓጉል ኢሉ ዝሓሰቦ። ግናኸ ጎይታ ገሊጹሎም፣ ንሳቶም ድማ ቅልጥፍ ኢሎም ንሕናስ ኢሎም ኣገልግሎት ዝቃልዝን ጸሎትን፣ እ? ጸሎትን ኣገልግሎት ዝቃልዝን ከየብኮርና ክንሕዝ ኢና ኢሉ። ነዚ ግን ካልኦት ሰባት መድብሎም ኢሎም ድማ ሃዋርያት ነቲ ነገር እቲ ከስተኻኽልዎ ከሎ ንርኢ። ግን ፈታና እዩ ማለት እዩ። ንማሕበር ይፍትን እዩ፣ ንቤት ኣምላኽ ይፍትን እዩ፣ ንኣገልግሎት ይፍትን እዩ፣ ንወንጌል ዕንቅፋት ይኸውን እዩ። ኣብ ማቴዎስ ምዕራፍ 5 ቁጽሪ 14 16 ዳርጋ እንዳወዳእና ኢና። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንብዘሎ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ። ንስኻትኩም እንታይ ኢኹም ኢሉ? ብርሃን ዓለም ኢኹም። ንስኻትኩም ብርሃን ዓለም ኢኹም። እንተ ደኣ ምስቲ ብርሃን ሕብረት ኣሊካ ኮይኑ ንስኻውን ብርሃን ኢኻ። ሙሴ ኣብቲ ኸረን ምስ ደየበ ገጽ ሙሴ እንታይ ይኸውን ነይሩ? የንጸባርቕ ነይሩ። ምስቲ ብርሃን ስለ ዝረኸበ፣ ሕብረት ስለ ዝነበሮ፣ ሙሴ ክኽወል ክመጽእ ከሎ ናብቶም ህዝቢ ተራ ሙሴ ኮይኑ ኣይኮነን ዝመጽእ ነይሩ። ክሳዕ ምርኣይ ይስእኑ ገጽካ በጃኻ ኸውለልና ክሳዕ ዝብልዎ ተማቓሊ ናይቲ ባህሪ፣ ናይቲ ኣምላኻዊ ባህሪ ኮይኑ ይመጽእ ነይሩ። ምክንያቱ ናብቲ ብርሃን ገጹ ስለ ዝቐርብ ዝነበረ እዩ። ካብቲ ብርሃን ዝወሰዶ ነገር እዩ ነይሩ። ንስኻትኩም ከዓ ኢሉ ብርሃን ዓለም ኢኹም ኢሉ። ብርሃንኩም ከዓ ኣብ ቅድሚ ሰብ ይብራህ። መብራህቲ ኢሉ ኣብ ቤት ንዘሎ ከብርህ ኣብ ቀዋሚ ቀንዴል እዮም ዝሰቕልዎ። ስለዚ እቲ ብርሃን ኣባና ዘሎ ብብርሃን ኢና ክንፍለጥ ዝግባኣና ማለት እዩ። ሰባት ንኣና ክፈልጡና ከለዉ ከም ብርሃን፣ ከም ደቂ ብርሃን ኣብ ኩሉ ኣብ ከረን ዘላ ከተማስ ክትክወል ኣይከኣላን ኢሉ። ሪኹሞ ዘለኹም ኣብ በሪኽ ቦታ ዘሎ ዓዲ ክትክወል ኣይከኣላን እዩ። ብኩሉ ሸነኻ ትረኣይ። ስለዚ ሰባት ንኣና ክርእዩና ከለዉ እቲ ኣባና ዘሎ ብርሃን ክርእይዎ ክኽእሉ ኣሎ። ብርሃንኩም ኣብ ቅድሚ ሰብ ይብራህ። ተንስኢ እንታይ ግበሪ? ብርሃንኪ ኸዓ ኣብርሂ። ብርሃንና ክወፅእ ኣሎ። ብርሃን ከም ደቂ ብርሃን ከም ብርሃን ኢና ሰባት ንኣና ክርኢና ዘለዎም። ናይ ጸልማት ነገር ዘይብሉ ብብርሃን እንመላለስ ሰባት ምዃንና ኢሉ ብርሃንኩም ኣብ ቅድሚ ሰብ ይብራህ። እቲ ናይ መወዳእታ ክብለኩም ዝደሊ ሓንቲ ቃል ክትብለኒ እያ። ኣብ ቀዳማይ ጴጥሮስ ምዕራፍ 1:19 ዘላ ንኣ እንዳሓሰብና ክንከይድ ኢና። ቀዳማይ ጴጥሮስ 1:19። ካልኣይ ጴጥሮስ 1:19፣ ይቕሬታ። ኣዝዩ ዝጸንዐ ቃል ትንቢት ኣሎና። ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ ኣለኹም። ኣዝዩ ዝጸንዐ ቃል ትንቢት ኣሎና። ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ ኣለኹም ኢሉ። ኣብቲ ስፍራ ጸልማት ብርሃን ከም ዘብርህ ጌርኩም እንተ ኣስተብሃልኩም ኢሉ። ምናልባት ዝርዳእና ግዜ ኣሎ ኣድላይነት ናይ ብርሃን። ምናልባት ሓንቲ ሽምዓ ሒዝና ብሓደ ድቕድቕ ዝበለ ጸልማት እንተንኣቱ፣ በዚ ናይ እዚ ዓዲ ክንዛረብ እሞ ኣብ ከምዚ በዓል ታወር ዘለኹም ሰባት ትነብሩ፣ እቲ ልቺ ግብ ተዝብል እሞ ባስካላ ስካላ ክትወርዱ እንተዝግደዱ ኣለኹም ደምሳይ? እሞ ኣብ ኢድኩም ግን ሓንቲ ሽምዓ ጥራይ ተትህልወኩም፣ በስካላ ስካላ ኢኹም ክትወርዱ፣ ልቺ የለን፣ ሊፍት የለን፣ ግን ኣብ ኢድኩም ሓንቲ ሽምዓ ጥራይ ኣላ ንበላ። ከመይ መሓሰብኩም ወይ ከመይ መሓሰብና? መስተብሃልና ዶ ገለ ነገር ከይጠፍኣና? እታ ቢድና ዘላ ሽምዓ ከይጠፍእ እሞ ኣብ ጸልማት ከይንወሓጥ ኣይምተኸናኸናን? ብጣዕሚ ተጠንቀቕና ኣሎ ኣይኮነ እንድዩ? ብዙሕ ግዜ ሓሊፍና ኢና ኣብ ናብራና። ልቺ ክትኸይድ ከላ ሽምዓ ክትውላዕ ከላ ዘይረኣየ ሰብ ኣይህልወናን ኣብ መንጎና። እታ ሽምዓ ከይትጠፍእ ብታይ ኢና ንገብር? ብዙሕ ኢና ንገደድ። ምክንያቱም እንተ ደኣ እታ ሽምዓ ጠፊኣ እቲ ጸልማት ክወርሰና እዩ፣ መኸዲናን መውፂናን መእተዊናን ክጠፍኣና እዩ። ስለዚ ኣድላይነት ናይታ ብርሃን እቲኣ እንታይ ክኸውን እዩ ማለት እዩ? ኣገዳሲ እዩ ማለት እዩ። ጴጥሮስ ድማ ከምኡ እዩ ዝበሎ፣ ከምኡ ጌርኩም ኣስተብህሉ ኢሉ። ኣብ ስፍራ ጸልማት ከም ዘብርህ መብራህቲ ጌርኩም ኢሉ። እቲ ህይወትኩም ሲ ከምዚ ዕሽሽ እንብሎ ነገር ኣይኮነን ማለት እዩ። ብርሃንኩም ኣብ ቅድሚ ሰብ ይብራህ ክብል ከሎ ሲ ስቕ ኢልና እንወስዶ ላግፂ ነገር ኣይኮነን ማለት እዩ። ንኤሳው ብኹርንኡ እንታይ ገይርዋ? እንታይ ክትገብረላ እያ? እንታይ ከ በኹሪ ኮይነ እንታይ እየ ዝረኽቦ? እንታይ ስእኖ ዓይነት እዩ ገይሩ ርእይዎ፣ ኣቃሊልዎ። ነታ ብኹርነቱ ዝመጣጠር ዝነበረ ሰብ ግን እንታይ ገይሩ ርእይዋ? ዓባይ ነገር ከም ዝኾነት ገይሩ ክጋደል ከሎ ንርኢ። ስለዚ ኣብ ጸልማት ከም ዘብርህ ብርሃን ጌርኩም ኣስተብህሉ ኢሉ ቃል ኣምላኽ። እታ ጸልማት፣ እታ ብርሃን ከይትጠፍእ እንታይ እዩ ዝገብር? ትገብርዋ፣ ትሕልውዋ፣ እትጥንቀቑሉላ ወይ ከዓ ኣዝይኹም እትፈርሑላ ነገር። ስለዚ ኣሕዋተይ፣ እዚ ብርሃን እዚ ናተይ ናታትኩም ኣባና ዘሎ ሓይሊ እዩ። ኣምላኻዊ ሓይሊ እዩ፣ ኣምላኻዊ ባህሪ እዩ። ምስ ክርስቶስ ዘሕብረና፣ ምስ ክርስቶስ ምህላውና እንረጋግጸሉ ነገር እንተዳልዩ ኣብ ብርሃን ምምላስና እዩ። ስለዚ እዚ ነገር እዚ ክንሓስብ ይግባአና እዩ። ክንጥንቀቐላ ይግባአና እዩ። ዓንተ ሕጂ ግን ሕዎ ገለ ክብለኩም ከለኹ ሲ ነዚ ብምሕሳብ እዩ። ህይወትና መታ እንታይ ከይትኸውን? ብርሃንና እንታይ ከይኸውን? ከይጠፍእ፣ ክበርህ መታን፣ ክነብርህ ክንቅጽል መታን። እቲ ብርሃን እንዳቐጸለ ንሕና ድማ ከይተዓንቀፍና መታን ክንመላለስ መታን ክሕግዘና ጥንቃቐ ክንገብር ይግባኣና እዩ። ክነስተብህል ይግባኣና እዩ። ከም ብዋዛ፣ ከም ብዋዛ ክነገልግል፣ ከም ብዋዛ ክንዝምር፣ ከም ብዋዛ ክንጽሊ፣ ከም ብዋዛ ከምኡ ኢልካ የለን። ከምኡ ኢልካ የለን። ብጥንቃቐ እዩ። እቲ ኣባኻ ዘሎ መብራህቲ ኣዝዩ ኣድላዪ እዩ፣ ኣገዳሲ እዩ። ንብዙሓት ብርሃን ዝኸውን እዩ ማለት እዩ። ብርሃንኩም እንታይ ይኹን ኢሉ? ኣብ ቅድሚ ሰብ ይብራህ። ብኣኻ ብርሃን ክርእዩ ዘለዎም ሰባት ኣለዉ። ኣብ ስድራ ድዮም፣ ኣብ ከተማ ድዮም፣ ኣብ ስራሕ ድዮም? ብኣይ ከምኡ፣ ብኣኺ ከምኡ። እዚ ብርሃን እዚ ከይወፅእ ጸላኢ እንታይ እዩ ዝገብር? ብዙሕ ንፋሳት እዩ ዘምጽእ፣ ብዙሕ ማዕበላት እዩ ዘምጽእ። ግን ኩሉ ሳዕ ብርሃንና ኣብ ቀዋሚ ቀንዴል እንታይ ክኸውን ኣለዎ? ክስቀል ኣለዎ። ገለ ገሌና ምናልባት ኣድላይ ኣይኮነን ኢልና እንሓቦ ነገር ኣብ ትሕቲ ከፈር፣ ኣብ ትሕቲ ዓራት ተስእ፣ ብርሃንካ ድማ እንታይ ግበር? ኣብርህ። ናይ ሎሚ ቃል ኣምላኽ ንሱ እዩ። ተስኢ፣ ብርሃንኪ ድማ እንታይ ግበሪ? ኣብርሂ። ኩላትና ንተስእ። ስለ ንኽብሪ ኣምላኽ ኩላትና ንተስእ። እስከ እንዳሓሰብና ንጸሊ። ቁሩብ ግዜ ነስተንትን። በዚ ቃል እዚ ቁሩብ ግዜ ነስተንትን፣ ንሕሰብ። ኣካይዳና፣ ኣመላልሳና፣ ኣብ ገዛና ዘለና ህይወት፣ ኣብ ቤትና ዘለና ህይወት፣ ኣብ ስራሕና ዘለና ህይወት፣ ከምቶም ደቂ ጸልማት ዲና ወይስ ከምቶም ደቂ ብርሃን እንፍለጥ? ሰባት ብርሃንና ይርእይዎ ዶ ኣለዉ? እስከዚ እንዳስተንተና ንጸሊ ፕሊስ። ነስተንትን ቁሩብ ግዜ።